ሰላም። ኦኪያለ ኣለኩም ዶ? ኣሃ። ኣብ እዋን ጾታዊ ርክብ ኦኪያለ ምውዳይ ትፈትዉ ዲኹም? ካብ ክልቲኤን ሓዲኤን እያ ኣርእስቲ ናይዛ ጽሕፍቲ። ሓደ ሓደ እዋን ኣርእስቲ ኣብ ምምራጽ ስለ ዝሽገር እየ ከምኡ ገይረ። ብዝኾነ ሰንበታውያን፣ ሰላምታ ኣይረሳዕኹን። ሰላም ንዓኹምን ንኹሎም ፈተውትኹምን ይኹን። እምበኣርከስ ኣብ ናይ ሎሚ ሰንበት ገለን ገለን ክንበሃሃል ተዳልየ፣ ኩሉ ነገር ኣዳልየ ኮፍ ኢለ ኣብ ቅድሜኹም ዘለኹ ሳባ ኪዳነ እየ ካብ ፓሪስ። ብሓፈሻ ግን ኣብ ዓለም ብፍላይ ከኣ እዚ ኣብ ኢትዮጵያ ኣጋጢሙ ዘሎ ዕግርግርን ኲናትን ብሰላም ክፍታሕ ጸሎትና፣ ምሕጽንታና ናብ እግዚኣብሄር፣ ሰናይ ድሌትና ከኣ ኣብ ውሽጥና ክጎልሕ እናተማሕጸንኩ ናብ ናይ ሎም መዓልቲ መደብ ክንሰጋገር። ኣብ ናይ ሎም መዓልቲ መደባት ካብ ዘንበብክዎ ማለት እዩ። ኣብ እዋን ጾታዊ ርክብ ኦኪያለ ትወድዩ ዲኹም? ከምኡ ኸኣ ኦኪያለኹም ኣብ ግዜ ጸልማት ምስ እትጠፍኣኩም ብኸመይ ትረኽብዋ? ኣገዳሲት ነጥቢ ኸኣ፣ ኣሃ፣ ሕብራውያን ኦኪያለታት፣ እንደገና ኸኣ እቶም ብጎግሊንግ ግላስስ ዝበሃሉ መስትያታውያን ኦኪያለታት ንዓይንና ጠቐምቲ ድዮም ጎዳእቲ? ጎዳእቲ። ይቕሬታ ፈተውቲ ናይዚኦም ከምዚ ዓይነት ኦኪያለታት ተለኹም። ብዝኾነ ኦኪያለ ኣለኩም ዶ? እንዳንበብኩ እየ ድመልኦ ዘለኹ እዚ ቪድዮ። ምኽንያቱ ብዝኣተኽዎ መብጽዓ መሰረት፣ እቲ ዝጽሕፎ፣ እቲ ዘንብቦ ማለት እየ ጽሒፈ፣ እንደገና ኸኣ ኣብቲ ናይ ፌስቡክ ፔጀይ ሼር ክገብሮ እየ ነዚ ጽሑፍ እዚ ማለት እዩ። እንተኽኢለ እውን ኣብቲ ናይ ዩቱብ ተኣሽሙ ከእትዎ እየ። ምኽንያቱ ኪኖ እቲ ንዛረቦ ጥራይ ጽሒፍና እንተተዛሪብና፣ ሓደ ጽሑፍ ተዋህላላይ እዩ፣ ካልኣይ ነገር ከኣ ክንጽሕፍ ከለና እቲ ክንብሎ ንደሊ ይንጽረልናን ይጸፈልናን፣ እቲ ናይ ምንባብን ናይ ምጽሓፍን ክእለትና ከኣ የዳብረልና፣ ካብ ኣብ ዘረባ ጥራይ ማለት እዩ። ስለዚ እንዳንበብኩ ድንን ከምዚ ስግድ ስግድ እንዳበልኩ እንተበልኩ የንብብ ከም ዘለኹ ግምት እትውለይ። ስለዚ ስኢለ ኮንኩን ጥራይ ክዛረብ። ስለዚ ዓይኒ ብዓይኒ ጥራይ ኮና ክንጋጮ ጨጉሪ እንኮላይ። ኧረ፣ ኦኪያለ ኣለኩም ዶ? ብዘይካቶም 25 ሚእታዊት ህዝቢ ዓለምና ማለት እዩ፣ ብሓኪም ዝእዘዘሎም። ንመፈስሒ፣ መደዋወሪ፣ ምስ ኣከዳድና ስለ ዝኸይድ፣ ወይ እውን ካብ መከላኸሊ ጩራ ናይ ጸሓይ ኦኪያለታት ክህልወና ንኽእል እዩ። ኣበየናይ ምድብ እንድዒ ኣይ ግላስ ወይ ከዓ ሳን ግላስ ከም ዘለኩም ግን ርግጸኛ እየ ክብል እኽእል። ግን ከኣ ርግጸኛታት ዲኹም ኣይ ግላስ ወይ ከዓ ሳን ግላስ ከም ዘለኩም? ምኽንያቱ እቲ ኣይ ግላስ ወይ ሳን ግላስ ተባሂሉ ዝሽየጠልና ብዘይካ ውሑድ ካብኡ ወኻ እቲ ኣዝዩ ክቡርን ፕሮፌሽናልን እንተዘይኮይኑ መብዛሕትኡ እዋን ናይ ፕላስቲክ እዩ። ስለዚ ብዙሓት ተኸራኸርቲ እዚ ኣይ ግላስ ዘይኮነ ፕላስቲክ ኣይ ወይ ከዓ ገለ ካልእ መጸውዒ ክወሃቦ ኣለዎ ኢሎም ይከራኸሩ ኣለዉ። ኣብቲ ኣሰያይማ ደሓን ብዘየገድስ ብትግርኛ መነጸር ስለ ዝበሃል እንተ ብፕላስቲክ እንተ ብጥርሙስ ይነጽረልና ጥራይ። እሱ እዩ ዘገድሰና። ብዘይካ እዚ ግን ካልእ ዘገድስ ነገራት ኣሎ። ንኣብነት ዘይኦክያለኻ ዘይምግባር። ብዛዕባ እዚኣ ንእሽተይ ሕክያ ኣላትኒ። ዘይናትካ ኦክያለ ከም ዘይልበስ ዘይፈለጠ ሓደ ሰራቒ ኦክያለ ሰርቀልኩ። ነታ ኦክያለ ኸኣ ይለብሳ። ኦክያለ ኸኣ ቀላል ኣይኮነትን፣ ዘይኦክያለ ስለ ዝኾነት ተሕምሞ። ዓይነይ ሓሚመ፣ ርእሰይ ሓሚመ ኢሉ ንጽባሒቱ ናብ ሓኪም ይኸይድ። እቲ ኦክያለ ዝተሰረቐቶ ሰብኣይ ከኣ መተካእታ መእዘዚ ወረቐት ናይ ኦክያለ ንኽረክብ ናብኡ ኸይድ። ክልቲኦም ኣብኡ ይራኸቡ ማለት እዩ፣ ከይተፈላለጡ። ደሓር ሪጋ እንዳተጸበዩ እቲ ሰራቒ ፎርም ምምላእ ይስእን። ደሓር ናብቲ ጥቕኡ ዘሎ "እዚኣ እባ ምልኣለይ" ኢሉ ይውከሶ። እቲ ሓደ ኸኣ "ኦክያለ ዘይብለይ" ይምልስ። እሱ እውን ግርህ ኢሉ "ኦክያለ ደኣ" ኢሉ ኣውጺኡ ይህቦ። እቲ እውን ልክዕ ናይ ኦክያለ ናይ ምልባስ ልምዲ ስለ ዘለዎን ብዘይ እኩያለ ስለ ዝመፀ ስኸፍክፍ ስለ ዝበሎን ልብስ ኣብላ ግርህ ኢሉ ማለት እዩ። ደሓር እቲ ሰራቒ ነታ እኩያለ ምስ ለበሳ፣ ምስ ኣውፅኣ፣ እቲ ሰራቒ ነታ እኩያለ ምስ ኣውፅኣ፣ ይቕሬታ፣ ሩፍታ ይስምዖ። እቲ ሓደ ከዓ ነታ እኩያለ ምስ ለበሳ ሩፍታ ይስምዖ። ገላጊልካኒ፣ ገላጊልካኒ ይበሃሉ ክልቲኦም። በዚኣ ከዓ ናብቲ ሓኪም ከይኣተዉ ወፂኦም ሻሂ ሰትዮም ኣዕሩኽ ኮይኖም። እገርም እዩ ግን ሓደ መዓልቲ እቲ እኩያለ እሱ ከም ዝሰረቐሉ ተፈሊጡ እንታይ ክብል እዩ? ወይ ኣጋጣሚታት እባ! መጀመርያ እኩያለ ዝለበስኩምሉ ኣጋጣሚ ትዝክርዋ ዶ? ወይስ ንኣሽቱ ኢኹም ነርኩም? ዘይትዝክርዎ ግዜ ኢኹም እኩያለ ለቢስኩም? መፈሳስሒ ማለት እዩ፣ ብዘይካ እቲ ናይ መርኣይ። ክንደይ እኩያለ ሒዝኩም ተሪፍኩም ሕጂ? ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ 10፣ ዓሰርተታት፣ ኣማኢት፣ ኣሽሓት። ከምዚ ኤልተን ጆን ዝተባህለ ደራፋይ 25,000 እኩያለታት ኣለኒ ጥራይ ኣይትበሉኒ። ብዝኾነ እኩያለ ቅድሚ 1,000 ዓመት ኣቢሉ መንበቢ እምኒ ብዝብል ስያመ ዝነበሮ ምህዞ ነበረ። እቲ መንበቢ እምኒ ክሳብ ሕጂ ከም መጉልሒ ወይ ከዓ መነፀሪ ንጥቀመሉ ኣለና። ድሕሪ እዚ ደቂ ስፔን እዮም ፍዒሎም ብብራና ሰሪሖም ኣሲሮም ኣብ ርእሲ ብምጥባቕ እኩያላዊ መልክዕ ዘትሓዝዎ። ካብኡ እናቐጸለ እናቐጸለ ኣብ 1929 ከዓ መከላኸሊ ናይ ፀሓይ ወይ ከዓ ሳንግላስ ተማሂዙ። ድሕሪ እዚ ከም እንፈልጦ ሕብሪ፣ ቅርፂ፣ ዓቐን፣ ዓይነት፣ ማርክ እንዳወሰኸ ይቕጽል ኣሎ። እንተላይ እቲ ክሳብ ጎግሊን ማለት መስትያታዊ እክያለ ንምስራሕ እውን ተኻኢሉ። መስትያታዊ እክያለን እቲ ብሓፈሻ ከዓ እቲ ሕብራዊ እክያለን ሰሓብን መሳጥን እኳ እንተኾነ ንዓይንና ግን ኣይግድን። ስለዚ ሓኻይም ኣብ ዝተናውሐ እዋን ሳዕቤን ስለ ዘለዎ ንኸይንለብሶ ወይ ከዓ ንኸይንወድዮ ብብዝሒ ይመኽሩ። ብዛዕባ ሕብራውያን እክያለታት ካልእ ደሓረይ ዘስዕቦ ጉዳይ ኣይሰኣነንን እዩ። ሕጂ ግን ናብታ ኣወንዚፈያ ዝነበርኩ ካልእ ዛዕባ ክምለስ። እክያለን ፆታዊ ርክብን። ከምዚ ኣብ ዓድና ጓል ገልገለ መስቀለ ማለት ምስ ተሰላለመት ርኢኻ ኣይትተሓፀ ዝበሃል፣ ሓያሎ ሰባት እውን ፈለማ ምስ እክያለኣ እየ ርእየያ እምበር ደሓርሲ ኣይክንድትን ኢሎም ዘጭበርብሩን ዝርብሹን ኣለዉ። ካብኡ ጥራይ ከይሓልፍ ከዓ ኣብ እዋን ፆታዊ ርክብ እውን እቲ መጀመርያ ዝረኣዮ እክያለ ክለብሱ ዘገድዱ ሰባት ኣለዉ። እዚ ከዓ ሓደገኛ ምዃኑ መዛግብቲ ሕክምና የጠንቅቑ። መዛግብቲ ሕክምና ግን ነዚ ሓደ መፍትሒ ኣለና በሃልቲ እዮም። ብፍላይ ተመርዒኻ ወሊድካ እቲ ሽግር እቲ እንተ ደኣ ከም ሽግር ኣልዒልካዮ ምእንቲ ከይትፈላለ ናይ ሴክስ ማስክ ተጠቒምካ እውን ክሳዕ ትወሓሓጥ ክትከይድ ትኽእል ኢኻ ዝብል ኣማራፂ ኮፍ ኣቢሎም ኣለዉ። ስለዚ እዚ ከም ዘለዎ ምፍላጥ። ደሓን ምሽ? ርኢኹም ዘብሓኻዩ ሽግር ጥራይ ይኾኑ ዝነግሩ መፍትሒ እውን። ናብ ካልእ ኣጋጣሚ ምስ እንሓልፍ፣ እክያለ ኣብ ጸልማት ህልም እንተኢላትኩም ብኸመይ ትረኽብዋ? ነዚኣ እውን ሓንቲ መፍትሒ ኣንቢበ ኣለኹ። ፍሎረሰንት ከለር ዝተባህለ ቻርኮል ኮይኑ ፍሉይ ሕብሪ ዝህብ ከለር ኣሎ። እቶም እክያለ ትጥቀሙ ሰባት ትፈልጥዎ ትኾኑ ኢኹም። ኣብ ጫፍ ትገብሮ እሞ ደሓር ኣብ ዝኾነ ቦታ የንፀባርቕ። እዚኣ ንእክያለ ጥራይ ዘይኮነ ንኻልእ ነገራት ከምኒ ቦርሳ፣ መፍትሕ፣ ካልእ እውን ነቲ ካልእ ሰብ ከይረበሽና ኣብ ግዜ ጸልማት ክንረክብ ንኽእል ኢና ማለት እዩ። እሞ ካልእ ብዛዕባ ነዚኣ እንዳንበብኩ ከለኹ ውስኽ ዘበልክዎ ከዓ እንታይ ነይሩ? ኣተሓጻጽባ እክያለ። እክያለ ብኣልኮል ወይ ከዓ ካልእ ኬሚካላዊ ባእታ ዲና ንሓጽቦ? ጌጋ ከምኡ ንገብር ተኾይና። እቲ ዝሓሸ ብመሕጸቢ ኣቑሑት፣ ሳሙና መሕጸቢ ኣቑሑት ብፍሉይ ጨርቂ ምሕጻብ። እንተኾነ ሕጂ እውን ብጨርቂ ምሕጻብ፣ ብጨርቂ መወልወሊ ኣቑሑት ደይምውልዋል። ናቱ ናይ ገዛእ ርእሱ መወልወሊ ኣለዎ። ስለዚ እዚ እውን ዘይምርሳዕ። መብዛሕቲና ከዓ እንታይ ንገብራ ካልእ ኣላ? እኩያለ ኣብ ጨጉርና ንወዲና ካባይ ጀሚርካ። ሕጂ ግን እንታይ ኣንብብ ኣለኹ? ሕማቕ እዩ። ምኽንያቱ እቲ ኣብ ርእስና ዘሎ ደሮናን ባክተርያን ንዒንትና ይብርትዖ እዩ። ካልእ ከዓ ነቲ ትርኢት የግፍሖ፣ ነቲ ዓቐን የግፍሖ። ስለዚ ኣብ ሸበሸብ እዚ ዓይነት ጌጋ ተፈጺምና እሞ እኩያለና ተገፊሕና ኸ እንታይ ንገብር? ሕጂ እውን ኣብ ማይ ውዑይ የእቲና ኣጃስት ንገብሮ፣ ናብቲ ንዓና ዝጥዕመና ዓይነት ንቕይሮ ማለት እዩ። ገለገለ እዚአን ነይረን ዘንበብክወን። ካልእ ኣብ መወዳእታ ናብ እታ ዓንቶይ ዝበልክዋ ክምለሳ እየ ዝበልኩ ቁሩብ ብዛዕባ ሕብራውያን እኩያለታት ክውስኻ ዝደለኹ እዚኣ እያ። ገለ ሰባት ንፈረስ እቲ ዝበልዖ ዘሎ ሳዕሪ ቀጠልያ ከም ዘይኮነ ግን ከዓ ብጫ ኢሉ ምእንቲ ክበልዖ እንታይ ይጥቀሙ? ብጫ እኩያለ ይገብርሉ ነቲ ፈረስ ማለት እዩ። በንጻሩ ከዓ ንሓደ ክበልዕ ዘይደለይዎ ፈረስ ወይ ከዓ ንኻልኦት ቀይሕ፣ ቀጠልያ፣ ሰማያዊ ካልእን ሕብርታት እኩያለታት ይገብርሎም። ሽዑ እቶም ንዕኡ ለቢሶም ዘለዉ ኣፍራስ እቲ ዝበልዕ ዘሎ ፈረስ ትኽክለኛ ይበልዕ ከም ዘየሎ ይፈልጡ። ስለዚ ይጋጨው። ንዕኦም እቲ ፈረስ እቲ ዝበልዖ ዘሎ ካሊእ፣ ንዕኦም ነቲ ከዓ ካሊእ። ስለዚ በዚ መልክዕ ኣብ ግጭት ኣቱ። ድሓረይ እቲ ኩሉ ምስ ተቐንጠጠ ግን ሕብሪ ናይቲ ዝበልዕዎ ዘለዉ ሳዕሪ ቀጠልያ ድዩ ዋላ ብጫ ብትኽክል ክርእዩ ይኽእሉ ማለት እዩ። እዚ ናብ ሰብ ገጽና ምስ እንወስዶ ዝተፈላለና ሰባት ዝተፈላለየ ሓሳባዊ እኩያለ ወይ ከዓ መነጽር ኣለና። እዚ ዝተፈላለየ ሕብሪ ንሓደ ነገር ብተፈላለየ ነገር ክንርኢ ንኽእል። እሱ ትኽክል እዩ። ከከም ባህልና፣ ከከም ኣተሓሳስባናን ኣነባብራናን ክኸውን ይኽእል እዩ። ናይ ሓባር ኣብዚ እዋን እዚ ንኹላትና ዘገድስ ሓደ ሓቂ ግን ከዓ ብዝተፈላለየ መስትያት ወይ ከዓ መነጽር ዝረአ ነገር ተሎ ግን ጉዳይ ሃይማኖት እዩ። ስለዚ እቲ ነናትና መነጽር ምስ ኣውፃናዮ እግዚኣብሔር ሓደ፣ እቶም በብእዋኑ ዝልእኾም ልኡኻት ከዓ ሓደ፣ ደቂ ሰባት ከዓ ዝተፈላለዩ ኣብ ስፍራ ኣታኽልቲ፣ ኣብ ሓንቲ ስፍራ ኣታኽልቲ ዝነብሩ ዝተፈላለዩ ኣታኽልትን ግን ከዓ ሓደ ዓሌትን ምዃኖም ይርዳእና። እዚ ካልእ ኣዝዩ ኣገዳሲ ሓቂ ብዛዕባ ሓደ እቲ ሓቀኛ ፀሓይ እቶም መለኮታውያን መምሃራን ብዙሕ ይምህሩና። ስለዚ ኣብዛ ሰንበት እዚኣ ካብቲ ናትና ሓሳባዊ እኩያለ ትልቕቕ ኣቢልና ናብቲ ናይ ሓባር እኩያለ ዘይብሉ ዓለም ብናትና የዒንቲ እንሪእየሉ ሰንበት ንኽህልወና ትብዓት ክህበና ኣምላኽ ምስጋና ምሕፀንታን ንዕኡ ይኹን እናበልኩ ሰሰናዩ ሰናይ ሰንበት ብምባል ዝፍለየኩም ሓብትኹም ሳባ ኪዳነ እየ።